ስም እግዚኣብሔር ይባረኽ። ቃል ኣምላኽ እንታይ ይብለና? ሮሜ 5:12፣ ብሰሪ ሓደ ሰብኣይ ሓጢኣት ናብ ዓለም ኣተወ ይብለና። ማለት በቲ ዘይምእዛዝ ሓደ ሰብ ሓጢኣት ናብ ዓለም ኣተወ። ሽዕኡ ምስ ኣተወ፣ ኣብ ምዕራፍ 3 ዘፍጥረት፣ እቲ ሓጢኣት እቲ ናቱ ሱር ክሳዕ ሕጂ ይሰርሕ ኣሎ ማለት እዩ። እቲ መወዳእታ ኮይኑ፣ እቲ እግዚኣብሔር ዝደልዮ ዓይነት ሰብን እግዚኣብሔር ዝደልዮ ዓይነት መንግስትን ብፍጽምና፣ ብፐርፌክሽን ዝትከል ጎይታ የሱስ ክርስቶስ ምስ ተመልሰ፣ ኩሉ ነገር ምስ ጠቕለሎ ጥራሕ እዩ። እታ መጀመርያ ዝተገብረት ጌጋ ዘይምእዛዝ ምስ ኮነት ግን፣ እቲ ክፍኣት ናብ ደም ሱር ሰብ ኣትዩ፣ ናብ ገጽ ምድሪ እውን ከይዱ ማለት እዩ። ብኡ ድማ እግዚኣብሔር ንኹሎም ነቶም ዘይተኣዘዙ ረጊምዎም፣ ካብ ተመን ጀሚሩ ሄዋን፣ ኣዳም፣ ኩሎም ተረጊሞም ማለት እዩ። እቲ መርገም ከኣ፣ እቲ እግዚኣብሔር ዝረገሞ ክሳብ ሕጂ ኣብ ደቂ ሰባት ኣባና እውን ኣሎ ማለት እዩ። ስለዚ እቲ ክፍኣት ከምዚ ኢሉ ምስ ኣተወ፣ ዓለም ተባላሽያ እያ። ዲስኦርደር ኮይኑ፣ ምዝንባዕ ኮይኑ ማለት እዩ። ኣብቲ ግኡዛዊ ምድሪ ወላ እንተረኣና፣ ህቦብላን ንፋስን ምንቅጥቃጥ ምድርን እሳተ ጎመራታት ዘይከውን ነገር የለን ኣብዚ ገጽ ምድሪ። ኣብዚ ቀረባ እዋን ንዝክሮ በዓል ሱናሚ ዝበሃል እውን በዚ ናይ በዓል ጃፓን ዘሎ ከባቢታት ናቹራል ዲዛስተር፣ ተፈጥሯዊ መጺኡ ከም ዘዕነዎም ንፈልጥ። ኣብ ቀረባ እዋን ኣብ ሄይቲ ምንቅጥቃጥ መሬት ዝኾነ፣ ኣብዚ ኣሜሪካ እውን ካትሪና ገለ ዝብልዎ፣ እቲ ናቹራል ዲዛስተር ከይተረፈ ኣብ ደቂ ሰባት ይኸይድ፣ ነታ ምድሪ የበላሽዋ፣ ህይወት ሰባት እውን ይወስድ ማለት እዩ። እዚ ብምንታይ እዩ ኮይኑ እንተኢሉ፣ እግዚኣብሔር ነታ ምድሪ እውን ረጊምዋ እዩ፣ ንደቂ ሰባት እውን ረጊምዎም እዩ ማለት እዩ። ሕጂ እቲ ናቱ ቃል ከኣ ክሳብ ሕጂ፣ ክሳዕ እቲ ጎይታ የሱስ ክርስቶስ ዝምለስ፣ በብቲ እግዚኣብሔር ዝቆጻጸሮ እናኸደ እዩ ዝኸይድ ማለት እዩ። ስለዚ ክትነብረላ እዛ ዓለም ዘይተብህግ እያ ማለት እዩ። ብፍላይ ብዓይኒ ክርስትያን ኮንካ ኣብ ገጽ ምድሪ ምንባር ክተስተውዕሎ ከለኻ ኣድቂቕካ ዝበሃግ ኣይኮነን። ብዙሕ ግዜ ከም ክርስትያን ማለት እዩ ክንሓስብ ከለና፣ ከምቲ ሃዋርያ ጳውሎስ ዝበሎ፣ "ኣነ እንተኸድኩስ ንዓይ ይሕሸኒ፣ ምኽንያቱ ናብ ኢድ ጎይታ እየ ዝኸይድ"፣ ማለት ናብ ኮምፕሊት ሰላም፣ ዕረፍቲ፣ ኣብ ሕቑፊ ኣብርሃም። እቲ ፍጽምና ዕረፍቲ፣ እቲ ረበሻ ናይ ኣእምሮ ዘይብሉ፣ ኣብ ኢድ ጎይታ ምስ ዓረፍካ ጥራሕ ስለ ዝኾነ ማለት እዩ። ስለዚ ጽቡቕ ዘለና ዋላ እንተመሰለና ንግዚኡ፣ እግዚኣብሔር ብጸግኡ የንብረና እኳ እንተኾነ፣ ግን ክሪቲካሊ ኣድቅቕ ኣቢልካ እንተ ደኣ ርኢኻዮ፣ ካብቲ ንሕጎሶ ብተዓጻጻፊ ንጉህዮን ንሓዝኖን ይበዝሕ። ምኽንያቱ ኣብ ጸልማት ዓለም ስለ ዘለና፣ ኣብ እተረግመት ዓለም ስለ ዘለና። ክወስደኩም እየ ናብ ተስፋ ኣምላኽ ደሓን፣ ከምኡ ስለ ዝኾነ እቲ ሓቂ ዘሎ ማለት እዩ። ስለዚ ከምዚ ኮይኑ እቲ ውጽኢት ማለት እዩ። የሱስ ክርስቶስ ዝረኸቦ ኣብ ምዕራፍ 9 ወንጌል ዮሃንስ፣ ሓደ ዕዉር ሰብኣይ ይልምን ከም ዝነበረ ደሓር ተዛሪቦም ኣለዉ እቶም ጎረባብቲ። ብዕዉሩ እዩ ተወሊዱ፣ ይልምን ከኣ እዩ ነይሩ። እዚ ዝልምን ዝነበረ ዶ ኣይኮነን ኢሎም ተኻቲዖም። ንሱ እባ ንሱ ኣይኮነን ኢሎም ደሓር ተኻቲዖም ማለት እዩ። ደቂ መዛሙርቱ ግን ሕቶ ሓቲቶሞ፣ እቲ ሕቶ ከኣ ቹዝ ወይ ምርጫ እዩ ነይሩ። ትሩ ፎልስ ኣይኮነን፣ ደፊኒሽን ኣይኮነን፣ ወይ ግለጽ ኣይኮነን፣ ወይ ካልእ ዓይነት ሕቶ ኣይኮነን። እንታይ ደኣ እዩ? ምርጫ እዩ። ከምዝን ከምዝን ኮይኑስ ሀ ዶ ለ ዓይነት፣ ኤ ወይ ከኣ ቢ ኢሎም ሓቲቶሞ። እዚ ሰብኣይ እዝስ ብዕዉሩ እዩ ተወሊዱ። ሓጢኣት ናቱ ድዩ ሓደ፣ ወይስ ሓጢኣት ናይ ወለዱ እዩ ከምዚ ገይርዎ ኢሎም ምርጫ ኣቕሪቦምሉ ማለት እዩ። የሱስ ክርስቶስ ካብ ክልቲኡ ኣይመለሰን። እዚ ዓይነት ሕቶ እዚ ካብቲ ንሶም ዘቕረብዎ ሕቶ ወጻኢ እዩ እቲ መልሲ፣ ወይ ካብቲ ንሶም ኦፈር ዝገበርዎ ምርጫ ወጻኢ እዩ። ስለዚ ብመሰረቱ እቲ ሕቶ ብባዕሉስ ጌጋ እዩ። ኣብቲ ናይ ስነ መጎት ሕጊ ዘይቅኑዕ መጎት ይበሃል። እዚ ኢሎጂካል እዩ፣ ፋለሲ ኣለዎ። እቲ ሕቶ ብቐንዱ ክሓትዎ ከለዉስ ጌጋ ዝኾነ ሕቶ እዩ። መልሱ የለን፣ የሱስ ክርስቶስ ድሓር ነጊርዎም ኣሎ ማለት እዩ። ምኽንያቱ ሓደ ካብ ክልቲኡ ይኮነን እቲ መልሲ ኢልዎም። ስለዚ ሓደ ሓደ ግዜ ከምዚ ማለት እዩ፣ እቲ ኤግዛምፕል እንተ ደኣ ኮይኖም ንዓይ ሓደ ሰብ መፂኡ እንተ ደኣ ሓቲትኒ ከምዚ ኢሉ፣ ንስኻሲ ኬንያዊ ዲኻ ወይስ ናይጄርያዊ ኢሉ ኣብ ክልተ ቅንፍ ገይሩ እንተ ደኣ ሓቲትንስ ካብ ክልቲኡ ይኮንኩን፣ ኣነ ኤርትራዊ እየ። ስለዚ እቲ ምርጫ ፅቢብለይ ብጌጋ። እቶም ደቂ መዛሙርቲ ዝሓተትዎ ኸዓ ከምዚ እዩ፣ ናቱ ሓጢኣት ድዩ ወይስ ናይ ወለዱ እዩ? ካብ ክልቲኡ ሓደ ክኸውን ኣለዎ እዩ ናቶም ኣተሓሳስባ። የሱስ ክርስቶስ ዝመለሶ መልሲ ግን ናቱ ይኮነን፣ ናይ ወለዱ እውን ኣይኮነን ኢልዎም ማለት እዩ። መብዛሕትኡ ግዜ ኣብ ገጽ ምድሪ ዝኾነ ነገር ክንርኢ ከለና ከም ክርስትያናት ኢሚድየትሊ ምስ ሓጢኣት ኢና ነተኣሳስሮ፣ ወይ ከዓ ምስ ዝኾነ ካልእ ገለ ገበን ከም ዝተገብረ ዓይነት። ሓደ ሰብ ሕማም እንተ ደኣ ወሪድዎ ወይ እውን ንዓና እውን ገለ ሕማም እንተገጢምና ወይ ገለ መከራ እንተ ደኣ ገጢምና፣ ኣነስ ከምዚ ገይረ ክኸውን ኣለኒ፣ ወይ እዚ ጎረቤተይ ከዓ ከምዚ ዓይነት በደል ኣለዎ ኢላ እምበር ኣምላኽ ከምዚ ገይሩስ ኣይገድፎን እዩ። እቶም ኣዕሩኽ ናይ ኢዮብ፣ ኢዮብ እዚ ኩሉ መከራ ክወርዶ ከሎ ተተመላሊሶም እቶም ሰለስተ ኣዕሩኽ ክመፅዎ ከለውስ ኣምላኽሲ ንጻድቕ ከምዚ ገይሩ ክቐጽዕ ኣይረኣናን፣ ወይ መከራ ክወርዶ ከምዚ ንጻድቕሲ ኣይረኣናን የለን። ስለዚ ንስኻ ሓጥእ ክትከውን ኣለካ፣ እቲ ኣሳምሽን ወይ ከዓ ትግምት ማለት እዩ። ኣብ መወዳእታ ክንሪኦ ከለና ግን ኢዮብ ጻድቕ ሰብኣይ ከም ዝነበረ፣ ክጅምር ጻድቕ ክውድእ ከዓ ጻድቕ፣ ኣብ ኣፉ እውን ገለ ክፉእ ከም ዘይተረኽቦ እግዚኣብሔር ክምስክረሉ ከሎ ንርኢ ማለት እዩ። ስለዚ እግዚኣብሔር ብመደቡ ዝገብሮ ኣሎ ኣብ ህይወትና። ንሕና ኣምላኽ ኣይኮንናን፣ ንሕና ፍጡራት ኢና፣ ንሕና ስራሓት እዳው ኢና። ንሱ ከዓ ፈጣሪ እዩ፣ ክንበጽሖ ዘይንኽእል ፈጣሪ ዓብዪ እዩ። ብኣእምሮና ክንቆልቦ ወይ ክንሕዞ ኮንቴን ክንገብሮ ዘይንኽእል እዩ። ስለዚ ንሱ ልኡላዊ ኣምላኽ እዩ። እንታይ ማለት እዩ? ድላይ እዩ ዝገብር። እቲ ንሱ ዝምድቦ ክሪኦ ከሎ ንሱ ጻድቕ ኣምላኽ ስለ ዝኾነ ኩሉ ጽቡቕ እዩ። ኣብ መወዳእታ ከዓ የመዓራርዮ እዩ። እቲ ንሕና ንሪኦ ከዓ እግዚኣብሔር ንዝገበሮስ ገለ ጸገም ከም ዘለዎ ጌርና ንወስዶ ማለት እዩ። ሕጂ እቲ ሽግር ዘሎ ኣብዚ ዝኸውን ማለት እዩ። ንሕና ዓይነት መኣዝን ንጥምቶ፣ ብናይ ኩርናዕ ኢና ንህይወት ንጥምቶ፣ እግዚኣብሔር ከዓ ብናይ መኣዝን እዩ ዝጥምቶ፣ ይፈላለ እዩ። ስለዚ እቲ ወርልድ ቪው ናይ ቃል ኣምላኽ ወይ ከዓ እቲ ጫፋት ናይ መጽሓፍ ቅዱስ እግዚኣብሔር ኣብ ኩሉ እዋን ዝሰርሕ ከም ዝኾነ እምነት ክህልወና ይኽእል። ብመሰረቱ እቲ ክርስትና ዝበሃል ብእምነት ክንነብር እግዚኣብሔር ጸዊዕና። ኣብ ውዑይ ወላ ኣብ ዝሑል፣ ኣብ ላዕሊ ወላ ኣብ ታሕቲ፣ ኣብ ጸልማት ወላ ኣብ ብርሃን፣ ንእግዚኣብሔር ሲ ኣብ ጸልማት ክንኣምኖ፣ ኣብ ብርሃን ከዓ ክንኣምኖ። ኣብ ኩሉ እዋን እግዚኣብሔር ኣብ ትሕቲ ቁጽጽሩ ከም ዝሕዞ ንነገራት፣ ንደቂ ሰባት ባዕሉ ከም ዝቕልሶም ክንኣምን እሞ፣ እንተጠዓመና ንሱ ጎይታ እዩ፣ እንተዘይጠዓመና ከዓ ንሱ ይፈልጥ እዩ እንታይ ከም ዝገብር ክንብል እቲ መልእኽቲ ማለት እዩ። የሱስ ክርስቶስ ዝተዛረቦ ኣብ ሉቃስ 13 እውን ኣሎ። በቲ ወርሓት እቲ ሓያሎ ሰባት መጺኦም ብዛዕባ እቶም ጲላጦስ ደሞም ምስ መስዋእቶም ዝጸንበሮም ገሊላውያን ነገርዎ። የሱስ መሊሱ በሎም፣ ነዞም ገሊላውያን እዚኣቶም እዚ ስለ ዝረኸቦምሲ ካብ ኩሎም ገሊላውያን ሓጥኣን ዝነበሩ ዶ ይመስለኩም ኣሎ? ኣይፋሎምን። እንተዘይተነሳሕኩምሲ ኩልኹም ድማ ከምኡ ክትጠፍኡ ኢኹም እብለኩም ኣለኹ። ወይስ እቶም ኣብ ሰሊሆም ግንቢ ዝወደቖም እሞ ዝቐተሎም 18 ኸ? ካብቶም ኣብ ኢየሩሳሌም ዝነበሩ ኩሎም ሰብ ዝበዝሕ ሓጢኣት ዝነበሮም ዶ ይመስለኩም? ኣይፋሎምን። እንተዘይተነሳሕኩምሲ ኩልኻትኩም ከምኡ ክትጠፍኡ ኢኹም እብለኩም ኣለኹ በሎም። ኣብዚ ኸዓ እንታይ እዩ ነጊርዎም? ጲላጦስ ምስቲ መስዋእቲ ደሞም ሲ ደሞም ሓዊሱ ቀቲልዎም። ዕላል እዮም ኣምፂኦም ንየሱስ ክርስቶስ። ብዛዕባ እዚስ እንታይ ትብል ኢሎሞ። እንታይ እዩ እዚ ኸዓ እቲ ግምት ዘሎ? እዚኦም ሲ ካብቶም ኣብ ገሊላውያን ዝነበሩ ሰባት ዝያዳ ሓጢኣት ከም ዝገበሩ እዩ እቲ ናቶም ግምት ሒዞሞ ዝመፁ ዘለዉ። ሶ ሓጢኣት ዝያዳ ስለ ዘለዎም ጲላጦስ ከዓ እግዚኣብሔር ብጲላጦስ ገይሩ ማለት እዩ። እቲ መስዋእቲ ዘምፅዎ መቕደሲ ነተን እንስሳ ምስ ቀተልዎ ንዕኦም ከዓ ምስኦም ቀቲልዎም። ስለዚ እቲ ደም ናይቶም ሰባትን እቲ ደም ናይቲ መስዋእትን ሓዋዊስዎ። እዚ ዝኾነስ እንታይ እዩ ኢልዎ? ኣእምሮኦም ስለ ዝፈልጥ የሱስ ክርስቶስ ከዓ እዚ እውን ሕጂ ከምኡ ኣይኮነን። ንሶም ዝያዳ ሓጢኣት ስለ ዝነበሮም ኣይኮኑን፣ ንስኻትኩም ግን ኢልዎም ማለት እዩ። ስለዚ ኣብዚ ኸ እንታይ እዩ ዘርእየና? ብዛዕባ እቲ እንታይ ይኸውን ከም ዘሎ ማዕዶ ወይ እውን ኣብ ርእስና እውን እንተበፅሓና ንምንታይ እዩ እዚ ኮይኑ? እዚ ስገለ ዓመፅ ስለ ዝገበረ እዩ፣ እዚ ስገለ በደል ስለ ዝገበረ እዩ፣ ወይ ከዓ ኣነ ከምዝን ከምዝን ዓመፅ ስለ ዝገበርኩ እየ እዚ ዝኸውን ዘሎ ኢልና ክነተኣሳስር መፅሓፍ ቅዱስ ኣይምህረና። ኣብዚ ክስሕትዎ ዘይብልኩም እግዚኣብሔር ንሓጢኣት ይቐፅዕ ዶ ኣይቀፅዕን ዝብል ሕቶ ኩልና ንፈልጦ ኢና። እግዚኣብሔር ንበዳሊ ከም ንጹህ ኣይርእን እዩ። ኩሉ ግዜ ንዓመፃን ንበደልን ይቐፅዕ እዩ። ግን መፅሓፍ ቅዱስ ክንሪኦ ከለና ኩሉ ሰብ ሓጢእ ምዃኑ፣ እቲ እግዚኣብሔር ከም ወላዲ ምስ በደልካ ዝቐፅዓካ፣ መንፈስ ቅዱስ ዝምስክረልካ፣ ናብ ምምላስ እውን ዘምፅኣካ፣ ናብ ምቕታል ወይ ናብ ካልእ ጥፍኣት ዘይኮነሲ እግዚኣብሔር በቲ ዝገበርካዮ በደል ብምቕፅዑስ ናብኡ ዝመልሰካ ዓይነት መቕፃዕቲ ናይ እግዚኣብሔር ኩልና ንርድኦ ኢና ከም ክርስትያናት ይብል ማለት እዩ። እዚ ዝዛረብዎ ዘለዉ ደቂ መዛሙርቲ የሱስ ክርስቶስን እቲ ኣብ ሓባራዊ ህይወትና ንሪኦ ግን ካልእ እዩ ማለት እዩ። ስለዚ እዞም ገሊላውያን ሓለፋ ሰቦም ሓጢኣት ኣይገበሩን፣ ንስኻትኩም ግን እንተዘይተነሳሕኩም እንታይ ዝብሎም ዘሎ የሱስ ክርስቶስ? ንሶም ዝገበርዎ በደልን ንስኻትኩምን ሲ እቲ ሚዛኑስ ሓደ እዩ። ንየሱስ ክርስቶስ ብዛዕባ እቲ ዕውር ምስ ሓተትዎ ንሱ ይኮነን ወይ ከዓ ወለዱ ይኮነን። ሕጂ እቲ ሕቶ ንባዕሉ ናብ መጀመርያ ናብኡ ክምለስ እንተ ደኣ ኮይነ ጌጋ ከም ዝሓተትዎስ በደል ናቱ ድዩ ትብል መጀመርያ ብመሰረቱ ወላ ብእምሮ ክትሓስቦ ከለኻ ጌጋ እዩ። ምኽንያቱ እዚ ሰብ እዚ ብዕውሩ እዩ ተወሊዱ። ስለዚ ብሰንኪ ናቱ በደል እንተ ደኣ ክዓውር ኮይኑ መዓስ ምስ በደለ እዩ? ኣብ ከብዲ ድዩ ከሎ? እሞ ከምኡ እንተ ደኣ ኮይኑ ወይ ድማ ናይ ኣዳም ሓጢኣት እዩ ከይትብሉኒ፣ ናይ ኣዳም ሓጢኣት እንተኮይኑ ከዓ ኩሉ ሰብ ዕውር ክኸውን ነይርዎ ማለት እዩ። ተስዕቡኒ ዘለኹም? ስለዚ ብመሰረቱ እቲ ንሱ ድዩ በደለኛ ዝብል ኣብዚ ካንስል ኣውት ጌርናዮ ኣለና። ብዙሕ ምግላፅ ዘድልዮ ኣይኮነን፣ ርዱእ እዩ። ወይስ ናይ ወለዱ ድዩ ከዓ ዝብል ከዓ ወላ ብሉይ ኪዳን እንተኾነ ሓጢኣት ወለዲ ናብ ደቂ ኣይበፅሕን እዩ ማለት እግዚኣብሔር ኣብ ቃሉ ከምኡ ኢሉ ተዛሪቡ ኣሎ። እቲ ትርጉም ግን ከምኡ ኣይኮነን። እቶም ውሉድ ነቲ ሓጢኣት ናይቶም ወለዶም ምስ ደገምዎ ልክዕ ከምኡ ዓይነት መቕፃዕቲ ከዓ ይመፅእ እሞ ከም መርገም ይበሃል ማለት እዩ። ስለዚ ብመሰረቱ ኣቦኡ ዝገበሮስ ንጹህ ከሎ እቲ ውሉድ ናብኡ ኣይሰጋገርን እዩ፣ ኣብ ብሉይ ኪዳን ይኹን ኣብ ሓድሽ ኪዳን ይኹን ማለት እዩ። ስለዚ በዚ መሰረት እዚ እውን ብዛዕባ እቲ ዕውር ዝሓተትዎ እቲ ናይ ወለዱ ሓጢኣት እዩ ዝብል እውን ናይ ወለዱ ሓጢኣት ኣይበፅሖን እዩ፣ ንሱ እንተበዲሉ ጥራሕ እዩ። ወይ ከዓ ከምቲ ናይ ወለዱ ሓጢኣት the same ዓይነት እንተ ደኣ በዲሉ the same መቕፃዕቲ ከዓ ይበፅሖ እሞ ስለዚ ሳይክል ዓይነት ስለ ዝኸውን መርገም ንብሎ ማለት እዩ። ብቐጥታ ወለዱ ዝገበርዎ ግን ንጹህ ከሎ ንዕኡ ኣይበፅሕን እዩ፣ ምኽንያቱ እግዚኣብሔር ጻድቕ ስለ ዝኾነ ማለት እዩ። ኣብዚ ናይዞም ገሊላውያን ጲላጦስ ምስ ደም መስዋእቶም ዝሓዋወሶ እውን ከምኡ፣ ንስኻትኩም ካብኦም ንላዕሊ ጸዲቕኩም ስለ ዝኾንኩም ኣይኮንኩም ብህይወት ዘለኹም፣ ግን is aware ክትሓስብዎ ዘለኩም እንተ ደኣ ኮይኑ ግን ኩሉ ግዜ ኣብ ናይ ንስሓ ህይወት እንተ ዘይተነሲሕኩም ንዓኹም እውን እቲ መከራ ክበፅሓኩም፣ you're not different from others ማለት እዩ። ክርስትያናት ዝኾንና ካብ ካልእ ዝጸደቕና እንተ ደኣ ዝመስለና ኮይኑ ጌና ክርስትያናት ኣይኮንናን ማለት እዩ። By the way፣ እግረ መገደይ ክብል እንተ ደኣ ኮይነ እቲ ቃል ኣምላኽ እንታይ ዝብለና? ብክርስቶስ ዝኣመነ እንተ ደኣ ኮይኑ ወይ ካልኣይ ዝተወልደ እንተ ደኣ ኮይኑ ኣብ ቃል ኣምላኽ ክርስትያን እዩ ዝብሎ። ካልእ ሽም ኣይህቦን ወይ ኣማኒ ይብሎ። ዘይዓለማዊ ግን ኣይብሎን እዩ። ሕዚ እቲ ዓለማውያን ንሕና ከዓ ዘይዓለማውያን ዓይነት ዘሎ ኣረኣእያ መፅሓፍ ቅዱሳዊ እውን ኣይመስለንን። ስለዚ እቶም ኣብ ቤተ ክርስቲያን ዘየለዉ ዓለማውያን፣ እቶም ኣብ ቤተ ክርስቲያን ዘለና ከዓ መንፈሳውያን ዓይነት ንማለት ክኸውን ቃል ኣምላኽ ኣይምህረናን እዩ። ከምኡ የለን ማለት እዩ። እንታይ ግን ዝብለና? ክርስቲያን ወይ ከዓ ክርስቲያን ዘይኮነ ማእከላይ የለን፣ ወይ ኣማኒ ወይ ከዓ ዘይኣማኒ። ስለዚ እቲ ብክርስቶስ ይኣምን እየ ዝብል ሰብ ክርስቲያን ኢልና እንተፀዋዕናዮ እኹል እዩ። እቲ ብክርስቶስ መድሓኒኡን ጎይትኡን ምዃኑ ዘይኣመነ ከዓ ክርስቲያን ኣይኮነን። ማእከላይ ዝበሃል የለን። ከምኡ እንተበልናዮ ፅቡቅ እዩ ማለት እዩ። ስለዚ ክርስቲያን ኮይንና ብጎይታ የሱስ ክርስቶስ ኣሚንናሲ ሓለፋ ሰብና ፅድቂ ስለ ዘለና ኣይኮነን ንሕና። እንታይ ደኣ? እግዚኣብሔር ምሕረት ስለ ዝገበረልና፣ እግዚኣብሔር ስለ ዝፀዋዓና፣ እግዚኣብሔር ጸጋ ስለ ዝሃበና፣ ኣብ ቅድሚ እግዚኣብሔር ኣምላኽ ኩሉ ግዜ ብፍርሃትን ብምንቅጥቃጥን ክንመላለስ እቲ እግዚኣብሔር ዝገበረልና እንታይ ምዃኑ በቲ ቁኑዕ ቃል ኣምላኽን በቲ ብህይወትና ዝወረደን ክንፈልጦ ደኣ ይግብኣና እምበር፣ ንሕና ካብ ርእስና ገለ ከም ዘምፃእናስ ኣብ ቅድሚ ኣምላኽ ብርእስና ደው ክንብል ኣይከኣለናን እዩ። እቲ ሞራል ሜሪት ወይ ከዓ ዝዓየናዮ ዝኸስኮስናዮ ጽድቂ ኣብ ህይወትና የለን። ስለዚ እዩ ኩሉ ግዜ ኣብ ቅድሚ ዝኾነ ብትሕትና ክንመላለስ ዝግብኣና። ክርስቲያን ዕቡይ ክኸውን ፍጹም ኣንጻር እቲ ስነ ምግባር ናይ ቃል ኣምላኽ ወይ ናይ ክርስቲያን እዩ ማለት እዩ። ኩሉ ግዜ ምስ መሬት ዓይነት ዝተጣበቐ ክኸውን እዩ ጽቡቕ። ምኽንያቱ the reason ከምኡ ዝኸውን እቲ ምኽንያት ኣብ ህይወቱ እንታይ ከም ዝተገብረሉ ይፈልጥ። ብሓቂ ክርስቲያን ዝኾነ ሰብ ማለት እዩ ቅድም ርእሱ ይፈልጥ፣ ድሓር ከዓ ናይ ኣምላኽ ባህሪ ወይ ካራክተር ናይ ኣምላኽ ይፈልጥ ማለት እዩ። ስለዚ ርእሱ ብልክዕ ሚዛን እንተ ደኣ ክምርምር ጀሚሩ ወዲ ሰብ ክንዲ ምንታይ ዓመፃን ክንዲ ምንታይ ክፍኣትን ከም ዘለዎ I think መንፈስ ቅዱስ የብርሃሉ እዩ። ምኽንያቱ ንሱ ጥራሕ ዘምፅኦ ዘይኮነስ በቲ ብምውላዱ ዘምፅኦ ክፍኣት ኦልሬዲ ሒዝዎ ስለ ዝመፅእ ዴፊኒሽን ናይ ሰብ ክበሃል ከሎ ሲ ከምኡ እዩ፣ ብዘይ ጸጋ ኣምላኽ ማለት እዩ። ኣብ እግዚኣብሔር ክርኢ ከሎ ከዓ እግዚኣብሔር ከዓ ለዋህን ጸጋውን በዓል ዓቢ ምሕረት በዓል ዓቢ ሳህሊ ምዃኑ እዩ ዘስተውዕል ማለት እዩ። ስለዚ ዝተገብረሉ ክፈልጥ ከሎ እዩ ኣብ ርእሱ ኣጠማምቱ ቁኑዕ ዝኸውን ማለት እዩ። እግዚኣብሔር ክንዲ ምንታይ ከም ዝጸገዎ ዘይግብኦ፣ እግዚኣብሔር ክንዲ ምንታይ ከም ዝባረኾ ዘይዓየዮ ምዃኑ ክፈልጥ ከሎ እቲ ልክዕ መንነት ናይ ክርስቲያን ይለብስ ማለት እዩ። ኣብ ቅድሚ ኣምላኽ ከዓ ዝተባረኸ ውሉድ ይኸውን። እንተዘየለ ግና እቲ ብርእስና ንገብሮ ነገር ወላ ሓንቲ ከም ዘየለ እዩ ማለት እዩ። ናይ ዮሴፍ ታሪክ እንተርኢናዮ እውን ከምኡ እዩ። ከምዚ ናይ ዝዕቁር እዩ። ኣይ ብኢዱ ኣይ ብእግሩ ምንም ዝበደሎ ነገር ዘየለ ኣሕዋቱ ኣብ ጉድጓድ ደርብዮሞ ማለት እዩ። ዮሴፍ ሓጢኣት ስለ ዝገበረ ድዩ ወሪድዎ እቲ መዓት? ኣብቲ መወዳእታ ኣብ ምዕራፍ 50 ዘፍጥረት ቁፅሪ 20 ምስ ረኣናዮ እቶም ኣሕዋቱ እቲ ዝገበርዎ በደል ስለ ዝተረድኦም መጺኦም ኣቦኦም ምስ ሞተ እምበኣር ዮሴፍ በዓል ስልጣን እዩ ኮይኑ ሕጂ ገባርን ሓዳግን እዩ ድላይ እዩ ክገብር ዝኽእል። ስለዚ ኣቦና ብህይወት ከሎ እውን ተዛሪቡና እዩ። ሕነ ከይፈድየና በቲ ዝገበርናዮ ቅትልሲ ቃል ከኣትወልና ወይ ከዓ ኪዳን ከኣትወልና ኢሎም ተኣኪቦም ኩሎም ናብ ዮሴፍ ሓዎም መጺኦም ማለት እዩ። ንሕና ከምዚ ከምዚ በዲልና ኢና፣ ስለዚ ንዳሕራይ ሕነ ከይትፈድስ እንታይ ቃል ተኣትወልና ኢሎሞ። ዮሴፍ ኣብኡ ዝተዛረቦ ኣዝዩ ዘገርም ዘረባ እዩ። ንስኻትኩም ኢልዎም ንኽፉእ ኢኹም ሓሲብኩም ማለት እቲ ክፉእ ዝገበርዎ እግዚኣብሔር ከይጸብጸቦስ ኣይተረፍን እዩ። ነፍሲ ወከፍ ንገብሮ ነገር ኣብዚ ዘለኣለማዊ ዝኾነ ኣካውንት ኣሎ ማለት ንገብሮን ንዛረቦን ንሓስቦን ብኩሉ ሓደ መዓልቲ ጸብጻብ ክንህበሉ ኢና፣ ይእከብ እዩ ማለት እዩ። ስለዚ ትሕቲ ፀሓይ ዝግበር ኩሉ ንኸንቱ ዓይነት ተጠቕሊሉ ዝኸይድ ኣይኮነን። እግዚኣብሔር ጽባሕ ንግሆ ክሓትት እዩ ማለት እዩ። እግዚኣብሔር ግና ኢልዎም የሱስ፣ ስለዚ ናትኩም ፓርት ኣሎ፣ ናትኩም ፕላን ወይ እንታይ ይብሎ ሴትባክ ነይሩ፣ ሽርሒ ነይሩ፣ ጌርኩሞ ድማ ኣብ ርእሲ እቲ ናትኩም ክፍኣትን እቲ ዝወረደ ኣብ ህይወተይ ኩሉ እቲ ሕማቕ ነገርን ግን ኣብ ልዕሊኡ ሶቨሬን ዝኾነ ሓሳብ ኣምላኽ ከኣ ነይሩ። እታ ቁጽሪ 20 እንተ ደኣ ኣንቢብኩማ ኣዝያ ተገድስ እያ። ናትኩም ኣተሓሳስባ ከምዝን ከምዝን እዩ። እግዚኣብሔር ግን ንምድሓን ብዙሓት ክብል እዩ ይኺድ ገዲፍዎ ማለት እዩ። ኣብ ህይወትና መከራ ክመጽእ ከሎ ሰይጣን ዘውርዶ ጥራሕ ኣይኮነን። ብቐንዱ እግዚኣብሔር ዘይፈልጦ ኣብ ህይወትና ክፉእ ዝመጽእ ነገር የለን። ብቐንዱ ሰይጣን ዘሳውሮ እውን እንተኾነ ብኢዱ እግዚኣብሔር ዘይፈልጦ ነገር የለን። እቲ ልኡላውነት እግዚኣብሔር ጽቡቕ ገይሩ ክኣትወና እዩ። ጽቡቕ ብሓቂ እቲ ክርስትና ክነስተማቕሮን ክንርድኦን ማለት እዩ። ምኽንያቱ ከምዚ ሰይጣንሲ ንእግዚኣብሔር ኣሽኪዑ ዝኾነ ነገር ኣብ ህይወትና ዝገብር፣ ኖ፣ ዝኾነ እንተኾነ ብዘይፍላጥ ኣምላኽ ዝኸውን ነገር የለን። ስለዚ ሰይጣን ገይሩ የሕዋቱ ንዮሴፍ ደቂ ያዕቆብ እውን እቲ ናቶም ተራ ገይሮም፣ ንሶም ዝሓሰብዎ ንኽፉእ እዩ፣ ብኡ ድማ ክሕተት እዩ። ኣብ ልዕሊኡ ግን ልኡላዊ ዝኾነ ስልጣን እግዚኣብሔር ይከታተሎ ነበረ። በቲ ዝኸውን ዝነበረ ክፉእ ኩሉ ኣብ ዮሴፍ ዝወርድ ዝነበረ ኣብቲ ቃል ኣምላኽ ተሪእናዮ። ኣብቲ ቤት ማእሰርቲ እግዚኣብሔር ከኣ ምስኡ ነበረ። ኣብ ቤት ጶጢፋር እግዚኣብሔር ከኣ ምስኡ ነበረ። ኣብ ከተማ ምስኡ ነበረ፣ ኣብ ወጻኢ ድማ ምስኡ ነበረ። ኣብ ኩሉ እግዚኣብሔር እቲ ክፍኣት ክወርዶ ከሎሲ እግዚኣብሔር። ካንሰር ወላ እንተጋጠመ ኣብኡ እግዚኣብሔር እንተሃለወ ይሓይሽ ካብ ብዘይ ካንሰር እግዚኣብሔር ዘይብሉ። ካብ ጎይታ ዘይብሉ ኣብ ቤተ መንግስትስ ኢሉ ዳዊት፣ ንስኻ ዘለኻዮ ዋርድያ ወይ ሓላዊ ማዕጾ ምዃን ይሕሸኒ። ስለዚ እቲ መከራ እግዚኣብሔር ዘይብሉ ኣይኮነን። ከም ፍቓድ ኣምላኽ እንተ ደኣ ደው ኢልናዮ፣ ከም ፍቓድ ኣምላኽ ፌስ እንተ ደኣ ጌርናዮ፣ እግዚኣብሔር ካብኡ ወጻኢ ማለት ኣይኮነን። እኳ ደኣ ክርስትያን ምስ ኮንካ ጀነራሊ ንመከራ ኢና ተጸዊዕና። ክልተ ዓይነት ኣረኣእያ ኣሎ፣ ብኡ ተዛሪበ ክውድእ እየ፣ ግዜ ከይወስድ። ኣብ ትሕቲ ጸሓይ ዝብል ኣብ መጽሓፍ መክብብ ኣሎ፣ ኣብ ትሕቲ ሰማይ ከኣ ዝብል ኣሎ። መክብብ ንጉስ ሰሎሞን፣ ጥበበኛ ሰሎሞን ክዛረብ ከሎ፣ ኣብ ትሕቲ ጸሓይ ኩሉ ዝግበር እንታይ ኢልዎ? ከንቱ እዩ፣ ጻዕርና፣ ኩሉ ግብርና ገለስ ተጠቕሊሉ ንኸንቱ እዩ። እዚ ክትሪኦ ከለኻ ተስፋ ዘቑርጽ ዓይነት እዩ። እንታይ ምግባር እያ ትሕቲ ጸሓይ ኮይነ ኩሉ ነገር ምጽዓረይስ እንታይ ይጠቅም ናብ ዝብል ሓሳብ እዩ ዝእትወካ። ስለዚ እንታይ እዩ ኢሉ እቲ ጸሓፊ ግን፣ ኣብ ትሕቲ ጸሓይ ዝግበር ዘበለ ኩሉ ክሪኦ ከለኹ፣ ሆሪዘንታሊ ወይ ከዓ ንጎኒ ክረኣይ ከሎ፣ ብዓይኒ ናይ ሰባት ወይ በቲ መኣዝን ንሪኦ ንሕና ክንሪኦ ከለናሲ፣ እንተገበርካ እንተገበርካ ሳይክል ከምዚ ዑደት እዩ። ልክዕ ከምዚ ወሓዚ ናብ ባሕሪ ይኣቱ እሞ፣ ካብ ባሕሪ ሃፊፉ ከኣ ይኸይድ እሞ፣ መሊሱ ዝናብ ኮይኑ ከኣ ይምለስ። ወይ ድማ ጸሓይ ትበርቕ እሞ ኢሉ እቲ ጸሓፊ፣ መሊሳ ከኣ ትዓርብ፣ እንደገና ከኣ ናብ ምብራቓ ትቕልጥፍ። ስለዚ እቲ ላይፍ እንታይ እዩ? ሳይክል እዩ። ሳይክል ስለ ዝኾነ ትርጉም የብሉን። እዚ ሕጂ ዘሎ እውን እቲ ቀደም ዝነበረ እዩ ኢልዎ ኣሎ ንጉስ ሰሎሞን መሊሱ። ስለዚ እንታይ ለውጢ ኣለዎ እቲ ምንባር? ኣብ ትሕቲ ጸሓይሲ the same thing እዩ፣ ለውጢ ዝበሃል የብሉን። ስለዚ ናይ ከንቱነት ከንቱ እዩ ኢሉ ጽሒፉ ማለት እዩ፣ እቲ ቀዳማይ ፓርት። ደሓር ክሪኦ ከሎ ግን ኣብ ትሕቲ ሰማይ ዝብል ዓይነት ፐርስፔክቲቭ ወይ ከዓ ኣረኣእያ ነይርዎ ማለት እዩ። ስለዚ ኣብዚ ንገብሮ ንሕና፣ ኣብዚ ዝኸውን ንሕና ክንሪኦ ከለና ምናልባት ናይ ከንቱነት ኮይትዎ ዋይ ዝብል ሕቶ ኣለና ኩሉ ግዜ። ንምንታይ እዩ ኮይኑ ኣይርድኣና። ንኸንቱ ነገር ዝኾነ እውን ይመስለና። ብሰማይ ኮይኑ እግዚኣብሔር ክጥምቶ ከሎ ግን ናይ ዘለኣለም ዝኾነ ፕላን ኣለዎ። ኩሉ ተጋጣጢሙ ተጋጣጢሙስ ንፕላን ናይ እግዚኣብሔር እዩ። መጀመርታ ፍሉጥ ኣለዎ፣ መወዳእታ ከዓ ፍሉጥ ኣለዎ። ሳይክል ሱቕ ኢሉ ዝዘውር ናይ ከንቱነት ከንቱ ኣይኮነን። ስለዚ ዝግበር ዘበለ ኩሉ ኣብ ገጽ ምድሪ ብዓይኒ እግዚኣብሔር ክረኣይ ከሎ ኣለዎ ትርጉም ማለት እዩ። መከራ ክገጥመካ ከሎ ኣብ ህይወትካ ምናልባት it doesn't make sense። ሕጂ እንታይ ኮይኑ እዩ ዝኮላለፈኒ ዘሎ? እንታይ ኮይኑ እዩ ዝተዓጻጸወኒ ዘሎ? ዋይ! ገሊኦም ብሰንኪ መከራ ናብ ጎይታ ዝመጹ ቁጽሪ የብሎም። ገሊኦም እውን ኣብ ህይወትና መከራ ምስ ረኣዩ፣ ትዕግስቲ እዮብ ዓይነት ክነርኢ ከለና፣ ብሰንኩ ናብ እግዚኣብሔር ኣምላኽ ኢዶም ናብ ጎይታ ዝህቡ ብዙሓት እዮም። ዓስቢ ድማ ኣለዎም። እቲ መከራሲ ዩዝለስ ኣይኮነን። ብናይ ሰማይ ዓይኒ ክረኣይ ከሎሲ፣ ነቲ ዘለኣለማዊ ፕላን ናይ እግዚኣብሔር ዘጋጣጥም ዝምልእ ዕዮ እዩ። ልክዕ ከምዚ ክሓስቦ ከለኹ፣ ከምዚ ንሕና ክንሪኦ ከለና ኣብዚሲ ምድሪ ንኣብነት ኣብዚ ኸይድና ክንሪኣ ከለና ፍላት እያ ትመስለና። ሎሚ ግን ሳላ ቴሌስኮፕ ዓበይቲ ኣብ ስፔስ ከይዶም፣ ኣብ ህዋ ከይዶም ይርእይዎ እሞ በቃ ከባብ ምዃና ብንጹር ትሪኣ ማለት እዩ። ስለዚ እቲ ኣብዚ ኸይድና ንሕና ንርእዮስ ትኽክለኛ ኣይኮነን ማለት እዩ። ምኽንያቱ ንሕና ንሪኦ ዘለና እንታይ እዩ? ፍላት እዩ። ግን ከምኡ ኣይኮነትን ዓለም። ዓለም ከባብ እያ። መጽሓፍ ቅዱስ እውን ከምኡ ይብለና ማለት እዩ። ብመንጽር እግዚኣብሔር እቲ ንሓልፎ ሰንስ ዘይህብ ዓይነት፣ ትርጉም ዘይህብ ዓይነት ክረኣይ ከሎ ብሰማይ ኮይኑ ንኹሉ ተማላሊኡ ዝኸይድ ነቲ ሓሳብ ኣምላኽ ዘጋጣጥም እዩ። ብኸንቱ ዝበሃል ዝሓልፍ ህይወት የለን፣ ብፍላይ ክርስትያን ኮይንና ማለት እዩ። ስለዚ ንሓልፎ ዘበለ፣ ንኸዶ ዘበለ ኩሉ ኣብ እግዚኣብሔር ቁጹር እዩ፣ ትርጉም ድማ ኣለዎ ማለት እዩ። ናይዚ ዕዉር ሰብኣይ ንምንታይ እዩ ከምኡ ዝኾነ ኢሎም እምበኣር ምስ ሓተትዎ እንታይ ኢልዎ? ግብሪ ኣምላኽ ደኣ ኣብ ህይወቱ ክገሃድ እዩ። ከምዚ ዝኾነ እምበር ሓጢኣቱ ኣይኮነን ወይ ሓጢኣት ወለዱ እውን። ኩልና ንጸሊ።